ከመይ ቀኒኹም ክቡራትን ፍቱዋትን ተኸታተልትና? ኣብ ዝሓለፈ ሳልሳይ ክፋል መርድእ ናይ ጎይትኦም ዝሓዘት ደብዳቤ ኣብ ዓዱ፣ መበቆል ዓዱ ከም ዝኣተወትን ምሸት ተራኺቦም ሓወቦታቱ ሓዘኖም ንውሽጦም ገይሮም ከም ዝተዘራረቡ፣ ብኸመይ መገዲ ክነርድኦም ኢና ኢሎም ከም ተላዘቡን በጺሕና ኔርና። ኣሸፋሽ ብርሃነ ንደቃ ድሪራ ናብ መደቀሲኦም ከም ዘፋነወትን ኣብ መደቀሲኦም ኮይኖም እናጽንዑ፣ ደሓር ከኣ ኣብ ምድቃስ ከም ዝደቀሱን ንግሆ ብድድ ኢላ ሽንቲ እናሸነት እንከላ፣ ኣኽላባት ናይቲ ዓዲ ክጭነቑ ረኣየት እሞ፣ ደቀይ ከይገፉለይ ሻዕብያ ብምባል ሓፍ ኢላ ክሳዳ ብመንደቕ ኣውጺኣ ትከታተል ከም ዝፈተነትን፣ ቁሊሕ እንተበለት ግን ዓዲ ሙሉእ ተገምጢሉ ናብ እንዳ ወልደሚካኤል ዕቑቡ እንዳመጸ ሰብ ረኣየት እሞ፣ ጎያ ንውሽጢ ኣትያ፣ ኣንታ ጎይትኦም፣ ጎይትኦም፣ ተስእ፣ ተስእ፣ ተስእ ኢላ ከም ዘተስአቶ ውጽእ እንተበለት ግን፣ ጸጋይ ነጢሩ ካብ ኳና ንውሽጢ ክኣቱ ከም ዝረኣየትን ቁልቁል ዝኣፋ ኡይ ከም ዝበለትን በጺሕና ኔርና። እሞ ደቂሶም ዝነበሩ ስድራ ቤት ወልደሚካኤል ዕቑቡ በብዝነበርዎ በርጊጎም ንደገ ወጹ። ኣንስቲ ሓወቦታቱን ሓወቦታቱን ተኣኪቦም፣ "ወደይ፣ ወደይ" ብምባል ኣምሪሮም ክነብዑ፣ ነንሕድሕዶም ክጸናንዑን ክተኣባበዱን ጀመሩ። ኣሰፋሽ፣ "ከብድኻ ብዝበልዕ ቁዘማ ኣለኹ ዶ ኣይበልካንን?" እናበለት ኣምሪራ ክትበኪ፣ ዝርንዛሕ ክትነብዕን ኣብ መሬት ጠንቀለላዕ ክትብልን ጀመረት። ኣንስቲ ሓወቦታቱ፣ "ኖ፣ ኣሰፋሽ ትጋገያ ኣለኽን፣ ብኽያት ሓዘን እኮ ንቡር ኣለዎ" እናበላ ክሕዝኣን ደድሕሪኣ ጸጉራ ከይትምንጭት ክከታተልኣን ጀመራ። ሓወቦታቱ ኸኣ ነዚ እሳ ትነብዖ ዝነበረት ወሲኾም ቁሊሕ እናበሉ ዝርንዛሕ እናነብዑ ሓዘን ቀጸልዎ። ኣቶ ወልደሚካኤል ከኣ፣ "ወይ ወደይ፣ ወይ ወደይ፣ ወይ ወደይ፣ ተዘሚተ፣ ተዘሚተ፣ ተዘሚተ" በሉ እሞ፣ ኣባ ቀሺ፣ "እወ ተዘሚትካ ወልደንኪኤል፣ ሰብ ናቱ እዩ ዝገብር፣ እግዚኣብሄር ከኣ ናቱ ገብር። መን ድዩ ሂቡካ? እግዚኣብሄር እንድዩ ሂቡካ። እግዚኣብሄር ይህብን ይኸልእን፣ መን ዳኛ ኣለዎ ድዩ?" ብምባል ክጉስጦምን ከጸናንዖምን ጀመረ። "እግዚኣብሄር እኮ በቲ ንሱ ዝሓለፎ ኢና ንሓልፍ ንሕና። ስለምንታይ ማዕረ ክንድዚ ኣምሪርኩም ትበኽዩ? ንእግዚኣብሄር ከተጽፍፍዎ ደሊኹም? ነዞም ምሳኹም ዘለዉስ እንታይ ዶ ሒዝኩምሎም ኢኹም? ጌጋ፣ እግዚኣብሄር ዘቖጥዕ ስራሕ ኣይትስርሑ" እናበሉ ኣባ ቀሺ ክቑጥዑሎምን ክመኽርዎምን፣ "ሓዘን ከምዚ ጌርካ ኣይኮነን፣ እግዚኣብሄር እኮ ኣፍቂዱልና እዩ። ህይወት ክትሓልፍ ከላ፣ ሬሳ ካብ ገዛ ክወጽእ ከሎ፣ ሓመድ ኣዳም ክለብስ ከሎ ኣምሪርና በኺና ኢና። ካብኡ ግን ድሕሪ ሰለስተ መዓልቲ ሓዘን ከም ዘየድልዮ ገሊጽዎ እግዚኣብሄር በቲ ቅዱስ ቃሉ። ስለዚ ኣሰፋሽ፣ ወልደንኪኤል፣ ኣምሪርካ ሓዘን ካልእ እዩ ዘስዕብ። ሓዘን ሓዘን እዩ ዝወልድ። ንዮ በልዎ፣ ነዞም ዘለዉ ረኣዩ" እናበለ ምስ ዓዲ ኮይኑ ክጉስጥዎም ጀመሩ። ነቢያት ሓዳስ ተኽሎም ጽገ ምሕረተኣብ ከኣኒ ምስቲ ተኣኪቡ ዝሓዝን ዝነበረ ስድራ የዒንቶም ጽረር እናበሉ ሕሱም ንብዓት እናነብዑ ገጽ ኣዲኦምን ኣቦኦምን እናረኣዩ ድንን ድፍእ ክብሉን ኣዝዮም ክሓዝኑን ቁልዕነቶም ገዲፎም መዓልታዊ ተርእዮ ናይታ ስድራ ኮነ። እቲ ምንታይሲ ጎይትኦም በኹሪ ናይ ገዛ ዋላ ይኹን ዳርጋ ኣቦኦም እዩ ነይሩ ክትብሎ ትኽእል ኢኻ። ድሕሪ ኣቦ ዝስራዕ ዝነበረ ኣብቲ ገዛ ጎይትኦም እዩ። ስለዚ ላዕልን ታሕትን ኢሉ ናይ ኣቦ ስራሕ እምበር ከም ቆልዓ ናይ ቆልዓ ከይገበረ፣ ጎዩ ከይጸገበ፣ ልክዕ ሓላፍነት ናይ ስድራ ተሰኪሙ መሰብኡ ኣስመራ፣ ዓዲ ዃላ፣ ዓዲ ዃላ፣ መንደፈራ፣ ዕፉን፣ ፈሓም ብክችነቶ እናሸቀጡ የሕዋቱን ኣዲኡን መሰብኡ ኮይኑ ሓላፍነት ወሲዱ ዘዕቢ ዝነበረ ንኢድካ ዘይጽገብ መንእሰይ እዩ። ስድራ ቤት ኣቶ ወልደሚካኤል ዕቑቡ ዓድን ስድራን ተኣኪቦም ንዘዝመጸ ልቕሶ ዝመጸ እናልቀሱ ምስኡ እናበኸዩ መዓልታት ሓለፈ። ኣባ ቀሺ ወልደንኪኤል ከፈላ ኣለኹም ዶ? ንመዋቲ መንግስተ ሰማያት የዋርሶ፣ ንዓና ኸኣ ራሕሲ ይግደፈልና፣ እዞም ዝተረፉ ኸኣ ናትኩም ይበሎም፣ ፈረይትን ጸገይትን ይግበሮም። ዝተረፈ እንተ ደኣ ኣሎ ኮይኑ፣ ሕጂ ኩላህና ተተሓሒዝና ጅጅ እንተበልና ትርጉም ኣይንረኽበሉን ኢና። ስለዚ ምስክነይቲ ጓለይ ኣብ ባጽዕ ተዋሪዳ እያ ዘላ። ወልደንኪኤልን ከፈላን ኬድኩም ንጓልካን ሰይቲ ወድኻን ሒዝኩሞ እንተመጻኹም እዩ ጽቡቕ ነገር ዘለዎ። እቲ ምንታይሲ ንሳ እውን ኣብ ሓዘንን ኣብ ስቓይን እያ ዘላ። በቲ ነፈርቲ ደብድባኒ፣ በቲ ከቢድ ብረት ደሃርመኒ እናበለት ህፃን ቆልዓ ሒዛ ለይትን መዓልትን ድቃስ የብላን። ስለዚ ኣትን ኣንስቲ በለ እሞ፣ እሂ፣ እየይ በልኦ ቃው ኢለን ተኣኪበን ዝነበራ ኣንስቲ ንኸፈላን ንወልደንኪኤልን ስንቆም ኣዳልዋሎም እሞ ከይዶም ኣፍ ሰይቲ ወዶምን ጓል ወዶምን ረኺቦም ሒዞሞን ይምፁ። ዝሓለፈ ሓሊፉ እንድዩ፣ ሕጂ ኸኣኒ ነዛ ተሪፋ ዘላ ቆልዓ ሓድጊ ከይትኸውን ብላሽ ከይትጠፍእ። ስለዚ ንዓይ ዝመስለኒ ከምዚ እዩ በለ ኣባ ቀሺ። ሓደ ካብቶም ዓበይቲ ኣብኡ ዝነበሩ ሓወቦታት ወልደንኪኤል ዕቑቡ ኸዓ ብድድ ኢሉ፣ ንሄካ ንኣሲ ሓቂ እዩ እዚ ቀሺ ሃንስ ዝበሎ። ኬድኩም ንስኻን ከፈላን ግዜ ኣይትብልዑ፣ ኬድኩም ጓልካን ጓል ጓልካን ሒዝካ ትመጽእ። ስለዚ ኩነታት ተረጋጊእኹም ኣረጋጊጽኩም መንገዲ በዚ በረኻ ገይሩ እዩ ሰብ ዝኸይድ ዘሎ መስለኒ። ኣጣይቑ እሞ ስንቆም ኣዳልዋሎም። ተኸዱ ይሓይሽ። ንሕና ነዛ ሸፋሽ ሒዝና ኣብዚ ገዛ ኮፍ ኢልና ከነጸናንዓ ኢና። ብኽያት ድሕሪ ሕጂ ትርጉም የብሉን። ዝምለስ እንተዝኸውን ነይሩ ዝዝርንዛሕ ዝነባዕናሉ ቀደም ምስተመለሰ። ስለዚ ወልደንኪኤል ከፈላ ይኣኽለና። ኬድኩም ጽባሕ ድሕሪ ጽባሕ በዚኣ ውርድ ኢልኩም ሰይቲ ወድኹምን ጓል ወድኹምን ሒዝኩም ተመጻኹም ይሓይሽ። ኣነ እውን ከምዛ ናይ ቀሺ ሃንስ ሓሳብ እያ ዘላትኒ በለ እሞ ወልደንኪኤል ብድድ ኢሉ፣ ሓቅኹም ሓዘን እንታይ ትርፊ ኣለዎ? ክንደይ እንዲና ሓዚንና፣ ግን ተመለሰ የለን። ስለዚ ዝምለስ እንተዝኸውን ነይሩ እግዚኣብሔር በዛ መንገዲ እዚኣ ክሓልፍ ከሎ እዚ ኩሉ ሰብ ጭጭ ክብል ከሎ ምተመለሰ እንዲ ነይሩ። ስለዚ ሞት ሓዊ የብላን። ከለና ደኣ ንፋቐር፣ ከለና ደኣ ሓወይ ሓፍተይ ንበሃል እምበር ሞትሲ እዛ ንሪኣ ዘለና እያ። ስለዚ ከምዚ ዝበልኩሞ ኣባ ቀሽን ኣቦይ ገረወልድን ጽባሕ ወይ ድሕሪ ጽባሕ ኣጣይቕና ኣነን ከፈላን ኣፍ ሰይቲ ወድና ረኺብና ክንመጽእ ኢና ሒዝና። ስለዚ ሓደራኹም ኣሰፋሽ ከኣ ይኣኽለኪ፣ ሓዘን ሓዘን እዩ ዝወልድ እሞ ኣኽቢርኩምና ኢኹም የሕዋተይን ደቂ ሓወቦይን ዓድና። ክብሪ ሃብኩም፣ ምሳና ነቢዕኹም፣ ምሳና ተሓጒስኩም። ክብሪ ይሃብኩም። ዝገበርኩምላ ካባና እኳ ክንደየናይ ከይትረኽብዎ ግን ካብ እግዚኣብሔር ረኸብዎ። እንተኾነ ከምዚ ዝበልካዮ ስንቅና ኣዳልዋልና፣ ኮረንሾ ቆሎ ኣዳልዋልና እሞ በዚ ጌርና ወሪድና ኣፍ ሰይቲ ወድናን ጓል ወድናን ሒዝና ክንመጽእ ክንከይድ። ስለዚ ከምዚ ዝበልካዮ ኣባ ቀሺ ብኽያት ብኽያት እዩ ዝወልድ እምበር ዓይንኻን እግርኻን ክትተሓዝ ተዘይኮንካ ዝመጽእ ለውጢ የለን። ምኽንያቱ ሰብ ኤእ ዘይበለካ ደኣ መን ኤእ ክብለካ? ኣምሪርኪ ክትሕዘኒ። ይሕዝን እኳ እንተኾነ ግን ብኽያት ብኽያት እዩ ዝወልድ ኣሸፋሽ። ኣነስ ወላዲ እንድየ ግን ኣብ ውሽጠይ ገይረ ክኽእሎ ተገዲደ። ስለዚ ብሩኽ ለይቲ ይግበረልና እሞ ጠራንፋልና ጽባሕ ብድድ ኢልና ክንከይድ ኢና ኢልወን ኮፍ በለ። ኣብሻ ንግስቲ፣ ለተብርሃን ኮታስ ሙሉእ ዓዲ ተኣኪበን እንታይ እንታይ ተገብርናሎም ሓይሽ ኢለን ብምምይያጥ 2 ኪሎ ቆሎ፣ ኮረንሾ፣ ጀሊን ዝተጨገነ ኣዳልየን ሓደራ እሞ ንጽባሓይቱ ክኸዱ ምዃኖም መሪቐን ከፋንውኦም ተዳለዋ። ኣብዚ ኣዳሊናልኩም ኣለና ብምባል ኣሲረን ኣብ ሓደ ጎኒ ኣቐመጦ። ከተማ ምጽዋዕ ብሰማይን ብባሕርን ብምድርን ሓዊ ትቃጸል ኣብ ዝነበረትሉ ሰዓት፣ ምሕረት ግን እዚ ኩሉ ምቅጻልን ምንዳድን ቃርየት ምጭናው ናይ ደቂ ሰባትን ካብ ልዕሊ በዓል ቤታ ንዝወረደን እንዳሓዘነት ዝኾነ ነገር ኮይኑ ክስምዓ ወይ ከዓ ነብሳ ከተግልል ኣይሓሰበትን። ከምዚ እናበለት እናሃለወት ከላ ሓደ ካብቶም ኣብ ጎኑ ተጸጊዖም ዝነበሩ እሞ ንስክላ ካብ ሞት ዘምለጹ እዛ ሰይቲ ሓወይሲ ደሃያ ክገብር ብምባል ናብ ምሕረት ቁሊሕ ቁሊሕ እናበለ ተወንጫፊ ከይሃርሞ እግሩ እናሰረቐ ካንሸሎ በጽሐ እሞ ነቲ ኣብ ጎኑ ዝቐበሮ ንብዓቱ ንውሽጡ ገይሩ ሓዉ ጎይትኦም ቀው ኢሉ ድሕሪ ምጥማት ነዘን ኣዒንቱ ጸረር ድሕሪ ምባል፣ ኣሕ ወይ ሓወይ፣ ተሓዞ ዘይብሉ መንእሰይ እባ ሓመድ በሊዕዎ ብምባል ነዘን ኣዒንቱ እናነጸገ ንውሽጢ ከብዱ ፈረቕ ፈረቕ እናበሎ ንዕባቱ ጽርግ ጽርግ ኣቢሉ ናብ ምሕረት ኣምርሐ። ኣብ ልዳት ምስ በጽሐ፣ ሰላም ሰብ ቤት፣ ምሕረት ኣለኹ ዶ? በለ። ምሕረት ከኣ ካብታ ደቂሳ ኣላ ዝነበረት ዓራት ክሳዳ ኣቕንዕ ኣቢላ፣ መን ኢኻ እቶ? በለት እሞ፣ ኣነ እየ ማነ እየ። "ከመይ ቀኒኺ? ደሓን ዶ ቀኒኺ?" ብምባል ድሕሪ ምስዓዓም ኮፍ በለ። ኮፍ ድሕሪ ምባል ምሕረት የዒንታ መሊኣ ክትጥምቶ ኣይከኣለትን። የማነ፣ "ኣንቲ ምሕረት፣ ከመይ ቀንያ ቆልዓ? ባዕለይ ሃውለንኪኤልከ ናይ መርድእ ደብዳቤ ሰይድኩሎም ዶ?" በላ እሞ የዒንታ ጽረር እናበለት፣ "እወ ሰዲደሎም፣ ግን እንድዒ ሂቦሞም ዶ ኢልካዮም ኢኻ? ተዝህብዎምሲ ኮፍ ኣይምበሉን። ወይ ከዓ ኣደይ ዶ ሓሚማ ትኸውን? ተሻቒለ። ኣባሰይ ኣይትኽእልን እያ። ይትረፍ ዶ ናታ ብዘይ ናታ ዘሕማ እንድያ?" ብምባል ድንን በለት። የማነ ኸዓ፣ "ኣይ ኣይ ምሕረት፣ ኣሰይ ደኣ ክትክእሎ እያ። ጽንዓት ይሃብካ ምስ ተባሃልካ ትጸንዕ እንዲኻ። ምዉት ዶ መን ሓው ኣለዎ ወይ? ምስኪናይ ጎይትኦም ዕጽፍ ኢሉ፣ ወይ ኣነ?" ብምባል ድንን በለ። እሞ ምሕረት የዒንታ ቁጽርጽር እናበለት ቁሊሕ ክሳዳ ኣቕንዕ ኣቢላ ቁሊሕ ብምባል፣ "ኣንታ የማነ፣ ምስ ጎይትኦም ሓወይሲ ከምዚ ገይረ ኣብዚ ኣለኒ፣ ምስ ኩስቶ ኣለኒ፣ ኩስቶ ለቂሕኒ፣ ምስ ኩስቶ ለቂሐ ኣለኹ ከይበለ ከይተላወበ በቃ ዓሪፉ" ትብሎ እሞ የማነ ቆስ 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 ብምባል፣ "ኣንቲ ምሕረት፣ እንታይ እሞ ክዓብሰልኪ እዩ? ከምዚ እንተበልኩስ ትርጉም የብሉን" በላ ሕንቕንቕንቕንቕ እናበለ። "ኣይ ክፈልጦ ኣለኒ፣ ዕዳይ ክፈልጥ ኢለ እኮ እየ" በለቶ ሕንቕንቕ እንዳበለ። "ኣይ ወላ ሓንቲ" በለ። "ኣነ መሰፍሰሰትልና ሸተት ኢሉ ምስ ወደቐ ሓፍ ኣቢለ ከጸጉዖ ኢለ ሕዝ ኣበልኩ እሞ ሄለን ሄለን" ብምባል ኣብኣ ከሎ ሽዑን ሽዑ ትንፋስ እያ ሓሊፋ ብምባል ሕንቕንቕንቕንቕንቕ በለ እሞ፣ "በቃ ምሕረት፣ ክበኪ ከብክየኪ ኢለ ኣይኮንኩን መጺአ። በቃ ይኣኽለኒ። ንጎይትኦም ከዓ መንግስተ ሰማያት የዋርሶ፣ ንዓና ከዓ ራሕሲ ይግደፈልና። ነዛ ቆልዓ ከዓኒ ወላዲትን ጸጋይትን መተካዕታ ሱሚ ይግበራ። በቃ ቻው" ኢልዋ ሓፍ ኢሉ ካብ ገዛ ወፂኡ ከደ እሞ ምሕረት ንሱ እንታይ ገይሩ? ኣነ እየ ቅርስስቲ ለኪመዮ፣ ርግምቲ ፍጥረት እንዲ ኣነ ብምባል ምስ ነብሳ ኣማረረትን ደኒና ክትበኪ ጀመረት። ድሕሪ ቁሩብ መዓልታት ኣቶ ወልደ ሚካኤልን ኣቶ ኸፈላን ሳንጦም ተኸልኪሎም ማዮም ተሓንጊጦም ኣሁ ገፋሕ ሰጊሮም ጉዕዞኦም ንዓዲ ቆዶ ቀጸሉ። ኣብ መንጎ ማይ ተኸላ ምስ ሰገሩ ኣቶ ወልደ ሚካኤል፣ "ከፈላ፣ ሕማቕ ኣሎ ጽቡቕ ኣሎ፣ ኣብዛ ትሪኣ ዘለኻ ጎቦ እዞም ወተሃደራት ናይ ደርጊ ኣለዉ። ኣጋጣሚ ኮይኑ ደው በሉ ክብሉና ክእሉ እዮም። ናበይ ኢኹም ኢሎም እንድሕር ሓቲቶምና፣ ቅናፍና በጺሕና ክንመጽእ ኢና ኢልካ ደኣ ንገሮም ኢኻ። ኣይትፍራሕ። ወላ ሓንቲ ይብሉን እዮም፣ ከጉባዕብዑ ክእሉ እዮም። ግን ዘምጽዎ ለውጢ የለን። ኣብዚ ቅናፍና በጺሕና ክንመጽእ ኢና፣ እኽሊ ሸሚትና ኢና ንብሎም" ብምባል ድሕሪ ቁሩብ ኪሎ ሜተራት ምጉዓዝ እቲ ኣብ ላዕሊ ኮፍ ኢሉ ዝነበረ ወተሃደር ደርጊ ዜና እንዳሰምዐ ጸኒሑ ሃንደበት፣ "እንዴ አንተ አታይም እንዴ? ሰው አይደለም እንዴ በዛ ያለፈ ያለ?" በሎ እሞ ወለ እቲ ካልኣዩ ከዓኒ፣ "ኣዎ ሰው ነው" ብምባል ንላዕሊ ጥይት ብምትኳስ፣ "ቁም አንተ፣ ቁም፣ ቁም፣ ቁም" ብዝብል ድምፂ ናብኣቶም ኣቋመተ። ኣቶ ወልደ ሚካኤል፣ "ረኣኻ ኣይበልኩኻን ዶ ክጽውዑና እዮም እኮ ኢለካ እየ። እዚኦም ሲ መጥፊእቶም ደኣ ትምጻእ" ብምባል ደው በሉ። "ከፈላ፣ ኣይትፍራሕ ኢኻ፣ ወላ ሓንቲ ዘምጽዎ ለውጢ የለን። ከፈራርሑና ክፍትኑ እዮም፣ ክሃርሙና እውን ይኽእሉ እዮም። ምኽንያቱ ባህሪ ናይዞም ጦር ስለ ዝኾነ፣ ጦር ሰራዊት ከምኡ እዮም" ብምባል ደው በሉ። እቲ ወተሃደር ብረቱ ኣዕሚሩ እንዳጎየየ ናብኦም ዘብዝብ እናበለ ወረደ። እሞ ኣብቲ ጥቕኦም ምስ በጽሐ ተንቀሳቐሱ መሲልዎ ድብር ብምባል፣ "የት ነህ?" በሎም። "ኣይ እኛ ሲቪል ነን" በለ። "ሲቪል እንደሆንክ ምን አውቃል?" ብሎ ነዛ ከላሽን ኣዕሚሩ ክትኩሰሎም ቃታ ሰሓበ እሞ ኣቶ ወልደ ሚካኤልን ከፈላን ኢዶም ንላዕሊ ሓፍ ኣበሉ። ሓምሻይ ክፋል ሄለን ናይ ሬድዮ ድራማ ኣብ ዝመጽእ ይቕጽል።